ሬድዮ ኤረና ናጻ ድምፂ ኤርትራውያን ካብና ብናስመራ ጁባ ቀጥታዊ ናይ መጓዓዝያ በረራታት ንምዕባይ መጽናዕቲ ይካየዳሎ። ኣብ ክልል ኣምሓራ ከተማታት ደብረ ብርሃንን ኣጣዩን ከቢድ ብረት ዝተሓወሶ ናይ ተቕሲ ምልውዋጥ ተኻይዱ። ኣብ ሱዳን ሲቪላዊ መሰጋገር መንግስቲ ንምቋም ዝተወጠነ ዕለት ፈሺሉ። ኣረሳት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ካብና ብን ኣስመራን ጁባን ቀጥታዊ ናይ መጓዓዝያ በረራታት ንምዕባይ ተወሳኺ መጽናዕቲ ይካየድ ከም ዘሎ ተሓቢሩ። መንግስታት ኤርትራን ደቡብ ሱዳንን ኣብ መንጎ ክልቲአን ከተማታት ስሩዕን ቀጥታውን ናይ መጓዓዝያ በረራታት ክህሉ ኣብ ዝሓለፈ ዓመት ኣብ ምርድዳእ በፂሖም እኳ እንተነበሩ ከምቲ ዝተወጠኖ ከም ዘይሰጎመ እዩ ዝግለጽ። መርበብ ኣቪዬሽን ብዘቕረቦ ጸብጻብ መሰረት ብናይ ብሕቲ ኩባንያ ዝውነን ጎልደን ዊንግስ ዝተሰሚየ መገዲ ኣየር ኣብ ሰሙን ሓደ እዋን ካብን ናብን ጁባ ኣስመራ በረራታት የካይዳ ኣሎ። እቲ መገዲ ኣየር ስሩዕን ጽፉፍን ኣገልግሎት ይህብ ከም ዘሎ እዩ ዝጥቀስ። ኤርትራን ደቡብ ሱዳንን ነፍሲ ወከፈን ገያሾ ከተኣናግድ ዝኽእል ሓንቲ ኣህጉራዊ ማዕርፎ ነፈርቲ ጥራይ ከም ዘለዎን ይፍለጥ። ማዕርፎ ነፈርታት ኣስመራን ጁባን ብዝሒ ኣህጉራዊ በረራታት ዘየተኣናግድ እኳ እንተኾነ ምስቲ ብዝሒ ኤርትራውያን ነጋዶን ኣውፈርትን ካብን ናብን ዝገብርዎ ምምልላስ ግና ንክልቲአን ሃገራት ቀጥታዊ ምትእስሳር ኣቪዬሽን ከገድሰን ከም ዝኽእል እቲ መርበብ ኣሚቱ። ናይ ክልላት ፍሉይ ሓይልን ምልሻታትን ዳግም ንምውዳብ መንግስቲ ኢትዮጵያ ድሕሪ ዘሕለፎ ኣዋጅ ካብ ሰንበት 9 ሚያዝያ ትሒዙ ኣብ ክልል ኣምሓራ ኣድማን ተቃውሞታትን ብሰፊሑ ይካየድ ኣሎ። ምስቲ ተቃውሞታት ተተሓሒዙ መንግስቲ ኣብ ሓያሎ ከባቢታት ናይቲ ክልል ኢንተርኔት ከም ዝቋረጽ ስለ ዝገበረ ሓበሬታ ብእዋኑ ንምርካብ ኣጸጊሙ ከም ዘሎ እቲ ወጥሪ እናበኣሰን ኣብ ገሊኡ እውን ናብ ተቕሲ የምርሕ ምህላውን መርበባት ዜናታ ሃገር ይሕብር ኣለዋ። ዛጊት ኣብ ከተማታት ቆቦ፣ ጎንደርን ደብረ ብርሃንን ናብ ተቕሲ ዘምርሐ ኣድማን ተቃውሞን ክካየድ እንከሎ መንግስቲ ነቲ እናተጓሃረ ዝኸይድ ዘሎ ኩነታት ንምቁፅጻር ዝተፈላለየ ሕግታት ዝሓቖፈ ኣዋጃት በብእዋኑ ምውፃእ ይርከብ። ኣብ መብዛሕትአን ከተማታት ክልል ኣምሓራ ትካላት ሰዓት 8 ናይ ምሸት ክዕጾ ብዘይካ ኣባላት ፈደራላዊ ሰራዊት ጠበናጁ ዝሓዙ ሰባት ከይንቀሳቐሱን ወታደራዊ ልብሲ ፍሉይ ሓይልታት ከይልበስን ዝኣመሰለ ኣዋጃት ድሕሪ ምሕላፍ እውን እንተኾነ እቲ ወጥሪ ኣይሃደአን። ብፍላይ ኣብታ ካብ ኣዲስ ኣበባ 132 ኪሎ ሜትር ንሰሜን ርሒቓ ትርከብ ከተማ ደብረ ብርሃን እቲ ኩነታት ኣዝዩ ዝበኣሰ ምዃንያ ጋዜጣ ዘሪፖርተር ሓቢራ። ኣብታ ከተማ ምእታው ኮነ ምውፃእ ከም ዘየለን ናብ ደሴ ዝወስድ ኣውራ መንገዲ ድማ ጠቕሊሉ ከም ዝተዓጽወን ዝሓበረታ ጋዜጣ ዝተፈላለየ ነገራት ዝጸዓና ዓበይቲ መካይን ተዓጊተን ምህላወን ኣረጋጊጻ። ኣብ ርእሲ እዚ ኣብ ከባቢ ደብረ ብርሃን ናይ ከቢድ ብረት ተቕሲ ምልውዋጥ ከም ዝነበረ ንነበርትታ ከተማ ምጥቃስ እቲ ምንጭ መልኪቱ። ኣጣዩብ ዝተባህለት ካልእ ከተማ ናይቲ ክልል እውን ብተመሳሳሊ ናይ ተቕሲ ምልውዋጥ እኳ እንተነበረ ኣብ ሰብ ይኹን ንብረት ዝወረደ ጉድኣት ዛጊት ብወግዒ ዝተሓበረ ነገር የለን። ብሰንኪቲ ኣብ መንጎ ፍሉይ ሓይልን ምልሻታት ኣምሓራን ፈደራላዊ መንግስቲ ኢትዮጵያን ከም ዝተኻየደ ዝተሓበረ ናይ ተቕሲ ምልውዋጥ ቆልዑን ኣዴታትን ዝርከብዎም ኣሽሓት ሰባት ካብታ ከተማ ከም ዝሃደሙ ክረጋገጽ ክኢሉ ኣሎ። መንግስቲ ኢትዮጵያ ብዝሒ ዘለዎ ፈደራላዊ ሰራዊት ናብተን ከተማታት ኣብ ምውፋር ይርከብ። ፍሉይ ሓይሊ ኣምሓራን ምልሻታት ፋኖን ነቲ ብመንግስቲ ዝወፅእ ኣዋጅ ዳግመ ምደባ ዝተፈላለየ ምኽንያት ብምቕራብ ይነጽግዎ ኣለዉ። ኣብ ሱዳን ናብ 11 ሚያዝያ ክቐውም ዝነበሮ ሲቪላዊ መሰጋገር መንግስቲ ፈሺሉ። ብመሰረት ወርሒ መጋቢት ዝበጽሐ ስምዕ ኩሎም ወገናት ኣብ 11 ሚያዝያ ቀዳማይ ሚኒስተር ክርቋሕን ሓድሽ መሰጋገር መንግስቲ ከም ዝቖመን ድማ ክእወጅን እዩ ተወሲኑ ነይሩ። እንተኾነ ናብዚ መድረኽ እዚ ንምሕላፍ ወሳኒ ምዃኑ ዝተነግረሉ ኣብ ባሕቲ ሚያዝያ ክኽተም ዝነበሮ ናይ መወዳእታ ስምምዕ ክትግበር ብዘይምኽኣሉ ሙቓም ሲቪላዊ መሰጋገር መንግስቲ ሱዳን ክዕወት ከም ዘይከኣለ መርበባት ዜናታ ሃገር ይሕብራ። እቲ መስርዕ ዛጊት ዘይተዓወተሉ ሓደ ምኽንያት ብጀነራል ሓምዳን ዳጋሎ ዝምራሕ ተወርዋሪ እዚ ቅድሚ ሙቓምቲ ሲቪላዊ መሰጋገር መንግስቲ ምስ ሃገራዊ ሰራዊት ሱዳን ክጥርነፍ ኣብ ዝብል ነጥቢ ኣብ ስምምዕ ክብጻሕ ብዘይምኽኣሉ እዩ። ብጀነራል ዓብዱልፈታሕ አልቡርሃን ዝምራሕ ምድብ ሰራዊት ሓውሲ ምልሻ ዝኾነ ተወርዋሪ እዝን ብሓባር ተጠርኒፎም ሓደ ሃገራዊ ሰራዊት ክቐውም ከም ዝተረዳድኡ ብክልቲኦም ወገናት ክግለጽ እኳ እንተጸንሐ ናብ ግብሪ ግን ኣይተሰጋገረን። ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል አልቡርሃን ኣብ ወርሒ መጋቢት ኣብ ዝሃቦ መግለጺ
እቲ ንክልቲኦም ሓይልታት ብምጥማር ዝቐውም ሃገራዊ ሰራዊት በቲ ኣብ 11 ሚያዝያ ዝቐውም ሲቪላዊ መሰጋገሪ መንግስቲ ክእዘዝ ምዃኑ ገሊጹ ነይሩ እዩ። ሲቪላዊ መሰጋገሪ መንግስቲ ሱዳን ንምዃም ኣብ መንጎ ወተሃደራውያን ጉጅለታትን በርጊሳውያን ማሕበራት ዝሓቆፈ ፖለቲካውያን ሓይልታትን ድሕሪ ናይ ነዊሕ ዘተ ኣብ 19 መጋቢት ናብ ስምምዕ ምስ በጽሑ ንምዃምቲ መሰጋገሪ መንግስቲ ተሳለጥ ኮሚቴ ኣብ 27 መጋቢት ምምስራቶም ይዝከር። እንተኾነ እቲ ኩሉ ዝሓቆፈ ናይ ዘተን ስምምዓትን መስርሕ ነቲ ኣብ 11 ሚያዝያ ክቐውም ዝነበሮ ሲቪላዊ መሰጋገሪ መንግስቲ ክውን ክገብር ዘይምኽኣሉ ኣብ ብዙሓት ሱዳናውያን ቁጥዐ ፈጢሩ ይርከብ። ኣብ ዝተመደበሉ ዕለት ከይተተግበረ ፈሺሉ ዘሎ ምዃም መሰጋገሪ መንግስቲ ሱዳን ናብ ካልእ እዋን ክሰጋገር ዝለዓለ ትፅቢት እኳ እንተሎ ዛጊት ወግዓዊ መግለጺ ኣይተዋህበሉን። ዝቐውም ሲቪላዊ መሰጋገሪ መንግስቲ ኣብ ውሽጢ 2 ዓመታት ሓፈሻዊ ምርጫ ብምውዳብ ስልጣኑ ብዴሞክራሲያዊ ኣገባብ ንዝተመርጸ መንግስቲ ክሰጋገር እዩ ትፅቢት ዝግበረሉ። ዜና ኣብዚ ይፍጸም። ሬድዮ ኤረና ናጻ ድምፂ ኤርትራውያን